ሳምሪ፣ ናይ ልብ ወለድ ዛንታ። ደራሲ ምሕረተኣብ ወልደሚካኤል፣ ተራኺ ሚካኤለ ታደሰ። እግሩ እናሰረቐ ድንን ድንን እናበለ ቀረበ። ከምዛ ከቢቦም ክሕዝዋ ካብ ዘለኽዮ ሰንተር ከይትብሊ ዝበልዋ ሓንቲ ድምጺ ከይተውጽኢ ከም ዝተባህለት ብኽልቲኡ ማዕጓጉርታ ካብ ባሕሪ ከብዳ ዝነቐለ ንብዓት ፈለቐ። ኣብ መንጎ ብሕሹኽሹኽታ "ፍላንሳ በዚ ሰዓት እዚ ኣይንቀሳቐሱን እዮም" ዝብል ድምጺ ሰምዐት። ሓፍ ብምባል "ለካ ነዳይ ናይ ልቡ ይሓልም፣ ኩላትና ጽጉማት ኢና" በለት ብውሽጣ። ዝሰንበደት ልቢ ሳምሪ ግን ኩሉ ክውንነት ዓለምና ድብልቕልቕ በልዋ። በየን ጀሚራ በየን ከም ትውድኦ ጋን ኮና። ካብ ጥቓኣ ክሳብ ዝስወሯ ዋይ ጓል ምዃን እናበለት ነዛ ነብሳ ጸልኣታ። ምስ ንብዓታ እንዳተቓለሰት በእዳዋ ተደጊፋ ብድድ በለት። በዚኣ መጺኡኒ ዘይበለቶ ምስኪነይቲ ሳምሪ ከምዛ ማይ ዝጠልቀየት በጊዕ ጆቖቕ በለት። ንብዓታ ኮረር ኮረር እናበለት ዓው ኢላ ናይ ልባ ከይተውጽእ ፈርሀት። ንብዓታ ነጺጋ ተንስአት። ቁሊሕ ቁሊሕ እናበለት ጥቓ ገዝኣ በጽሐት። ድምጺ ጓል ወደን ጠፊእወን ዝጸንሐ ዓባያ ውጥም ቅልቅል ውጥም ቅልቅል ከፊእወን እውን "ኣታ መድሂን ዓለም ኣቦይ ሕማቕ ከየስማዕኻ ኣክበኒ" እናበላ ኣብ መንጎ ድምጺ ሰምዓ። ህውኽ ብምባል "ሳምራዊት ዲኺ? ሳምሩ? ሳምሩ ዲኺ? ሳምሩ?" ደጋጊመን። ሳምሪ ግን ወይከ መልሲ ከይሃበተን ጥምጥም ኢላ ሓኒቓተን ተነኽነኸት። ዓባያ ግን "ዋይ ጓለይ" ብምባል ሞት ወደን ሰይቲ ወደንን ሓዱሽ መርድእ ኾነን። ንሳምሪ ካብ ጸጉሪ ርእሳ ክሳብ ጽፍሪ እግራ እናነብዓ እንዳዳህሰሳ ኣብ መንጎ "ዓሚጾምኺ ድዮም?" ብምባል ከምዛ ልኢኸን ዝዕመጻኣ ኮይኑ ተሰምዐን። ንብዓተን ከም ማይ ነሓሰ ዝሕው በለ። ሳምሪ "ኣደ ኣይትብከይ፣ ዋላ ሓንቲ ኣይኮንኩን። ከልቢ ጎይኒ፣ ኣጆኺ ዓባየ" እናበለት ንብዓታ ንውሽጣ ገይራ ንብዓት ዓባያ ደሪዛ ሓቒፋት ሰዓመተን። እህተአን ውሽጢ ገይረን "በለዛ ጓለይ ተደረር እሞ ንደቅስ" በልኣ። ንላዕሊ እናጠመታ "ኣንታ ጎይታይ ሕማቕ ከይተስምዓኒ" ኢለን ምስ ወድኣ ሳምሪ ነታ ተጎልቢባታ ዝነበረት ኮቦርታ ቅንጥጥ ኣቢላ ርእሳ ብምቕልቃል "ኣደ እንተ ዝዕምጽኒ እንታይ ምበልኪ?" ዓባያ "በስመ ኣብ ወልድ መንፈስ ቅዱስ፣ በስመ ኣብ ወልድ መንፈስ ቅዱስ፣ ኣቲ ቆልዓ" በላ ብስንባደ። "ወይ ኣነ ኣይጠዓኽን ዲኺ?" በላ ብነድሪ ሕማቕ እናተሰምዐን። ሳምሪ "ኣደ ዋላ ሓደ እኳ ኣይገጠመንን" በለት። በላ ኣዕሚቐን ብምስትንፋስ። "እንተ ገጠመክስ እንታይ ክብል፣ ከምዛ ዘይላምካ ዝቐብኣኻ ስቕ ምባል እያ እምበር" በላ ከንፈረን እናረምጠጣ። ሳምሪ ምስ ውሽጣ ኣብ ዲግ ዝበለ ነብሲ ተኣተወት። ዓይኒ ዓይና ክከታተልኣ ዝጸንሓ ዓባያ ሃንደበት ብውሽጠን "እዚ ኩሉስ ንዓኺ" በላ። ሳምሪ "ኣደ እንታይ ክትብሊ ጸኒሕኺ? እንታይ ኢለ ድየ እዛ ጓለይ?" በልኣ ፍሽኽ ብምባል። ሳምሪ "ንበይንኺ ክዛረብ እኮ ኢኺ ጸኒሕኺ።" "ንበይነይ ደ ተዛሪበ?" "በል ደቅሲ እዛ ጓለይ።" ሳምሪ ኮቦርታኣ ተሸፊና ደቀሰት። ጎነን ክድቅሰለን ዘይከኣላ ዓባያ ግን ኣብ መንጎ ተሲኤን ትርግታ ልቢ ናይ ሳምሪ ጽን ኢለን ክከታተልኣ ጀመራ። ሳምሪ ግን ብሃንደበት "ኦይ" በለት።